ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎም ሰሉስ 23 ግንቦት ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ልዋም ተኽለየ። ፈለማ ኣርእስተ ዜና። መራሕቲ ህንዲ፣ ግሪክ፣ ሩስያን ብሪጣንያን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ጽምብል ናጽነት ብደረጃ ዞባ ደቡብ ኣብ መንደፈራ ብኽብ ዝበለ መዓርግ ተባዒሉ። ጽዋእ ህያብ ናጽነት ካብ ንኡስ ዞባ ሰረጀቓ ናብ ንኡስ ዞባ በሪኽ ተሰጋጊራ። ኣብ መንጎ ኢራንን ኤውሮጳዊ ሕብረትን ዝጸንሐ ምትፍናን መሊሱ ክኸርብ ከም ዝኽእል ተገሊጹ። ዩክሬን ኣባል ኔቶ ክትከውን ዝካየድ ዘሎ ጻዕሪ ኣብ ቀረባ እዋን ዝሰምር ከም ዘይኮነ መራሒ መንግስቲ ጀርመን ሓቢሩ። ኤውሮጳዊ ሕብረት ኣብ ልዕሊ ኩባንያ ቴክኖሎጂ ሜታ 1.3 ቢልዮን ዶላር መቕጻዕቲ በይኑ። ናብ ዝርዝሩ ክንሰግር፣ ብምኽንያት መበል 32 ዓመት ጽምብል ናጽነት መራሕቲ ህንዲ፣ ግሪክ፣ ሩስያን ብሪጣንያን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ህንዲ ድሮፓዲ ሙርሙ፣ ፕሬዚደንት ግሪክ ካተሪና ሳኬላሮፖሎ፣ ፕሬዚደንት ፌደሬሽን ሩስያ ቭላድሚር ፑቲን ከምኡ እውን ንጉስ ዓባይ ብሪጣንያ ቻርለስ ሳልሳይ ኣብ ዝሰደድዎ መልእኽቲ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ራህዋን ብልጽግናን ተመንዮም። መራሕቲ ህንድን ሩስያን ብተወሳኺ ጥቡቕ ሕውነታዊ ዝምድና ሃገራቶም ምስ ኤርትራ ንክልተኣዊ ረብሓታት ብዘገልግል ዝያዳ ንምምዕባሉን ንምድልዳሉን ከም ዝሰርሑ ኣረጋጊጾም። ጽምብል ናጽነት ብደረጃ ዞባ ደቡብ ትማሊ 22 ግንቦት ኣብ መንደፈራ ብልዑል ማዕረግ ተኸቢሩ። ወኪል ኤሪና ፊልሞን ትካቦ ንዝለኣኾ ዜናዊ ጸብጻብ ኣዲብ ዓብዱ ከቕርቦ እዩ። ጽምብል መበል 32 ዓመት ናጽነት ኤርትራ ቅያ ስጡም መስርዕ ብዝብል ቴማ ብደረጃ ዞባ ደቡብ ብ22 ጉንበት ብኽብ ዝበለ ማዕርግ ተባዒሉ። ኣብቲ ሰበ ስልጣን መንግስትን ግንባርን ከምኡውን ዕድመ ዝተገብረሎም ኣጋይሽ ዝተረኽብሉ ኣብ ሰዓታት ድሕሪ ቀትሪ ኣብ ስታድዩም መንደፈራ ዝተኻየደ ጽምብል ብልዕሊ 700 ተምሃሮን ስነ ጥበባውያንን ዝተዳለወ መሰናድኦታት ቀሪቡ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ናብ ዘስምዖ ቃል፣ ህዝቢ ኤርትራ ንልዕሊ 80 ዓመታት ተቓሊሱ ንኹሎም ብድሆታትን ሓደጋታትን ብብቕዓት ክገጥምን ክስዕርን ዝኸኣሎ ኣብ ንቕሓት ዝተመርኮሰ ስጡም ውዳቤኡ ምዃኑ ብምጥቃስ፣ ነቲ በዓል ንምድማቕ ንዝጸዓሩን ኣበርክቶ ንዝገበሩን ኣመስጊኑ። ኣቦ ወንበር ኣዋሃዲ ሽማግለ በዓላት ዞባ ደቡብ ኣቶ ኣብርሃም ዮሃንስ ብወገኑ፣ ነቲ ጽምብል ንምድማቕ ብውሽጣዊ ዓቕሚ ዞባ ዝተዳለወ ስነ ጥበባዊ ትሕዝቶታት፣ ብተሳትፎ ተምሃሮ ዝቐርብ ምርኢት፣ ቅነ ህጻናት ከምኡውን መደባት ዋርሳ ዘጠቓለለ መሰናድኦታት ከም ተዳለወ ሓቢሩ። ኣብ ዝሓለፈ ቅንያት ዑደት ጽዋእ ህያብ ናጽነት ንምድማቕ ዝተራእየ ዕዙዝ ተሳትፎ መርኣያ ኣብ መሳርዕና ዘሎ ስጥመት ምንባሩ ዝጠቐሰ ኣቶ ኣብርሃም፣ ኣብ ዘዝሓለፈቶ ከባቢ ብህዝቢ፣ ምምሕዳራትን ሓይልታት ምክልኻልን ንዝተገብረላ ኣቀባብላ ሞጊሱ። ኣብቲ ብልዑል ተሳትፎ ህዝቢ ዝተኻየደ ጽምብል፣ ድራማዊ ምንቅስቓስ ተምሃሮ፣ ማለት ክላስተኒክስ፣ ትልሂት ብሄራት፣ ጣዕመ ዜማታት፣ ከምኡውን ረቂቕ ሓይሊ ዘርእስታ ድራማ ዘጠቓለለ ትሕዝቶ ቀሪቡ። ጽምብል ናጽነት ብደረጃ ንኡስ ዞባታት እውን ብዝለዓለ ሃገራዊ ወንን ህዝባዊ ስታፌን ይበዓል ኣሎ። እዚ ከምዚ ኢሉ እንከሎ፣ ጽምብል መበል 32 ዓመት ናጽነት ቅያ ስጡም መስርዕ ብዝብል ቴማ ብደረጃ ንኡስ ዞባ ሎጎ ዓንሰባ ብ21 ግንቦት ኣብ መቐርካ ሽግ ብምውላዕ ብውዕውዕ መንፈስ ወንን ተባዒሉ። ኣቦ ወንበር ሽማግለ በዓላት ኣቶ ብርሃነ ጸጋይ ኣብ ዘስምዖ ቃል፣ በዓል ናጽነት ናብ ወለዶታት ዘመሓላልፎ መልእኽትን ዘውርሶ ክብርታትን ብምጥቃስ፣ ህዝቢ በብምምሕዳር ከባቢኡ ዘካይዶ ዘሎ ድግሳት ነዚ ዘንጸባርቕ ከም ዝኾነ ገሊጹ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብግድኡ፣ ጽምብል መበል 32 ዓመት ናጽነት ንመደባት ዝኽሪ 30 ዓመት ረፈረንደም ስዒቡን ብዑደት ጽዋእ ናጽነት ተሰንዩን ብምምጽኡ ብዝበለጸ ማዕሪጉ ከም ዘሎ ብምጥቃስ፣ ኣብ ዝሓለፈ መድረኻት ቅያ ዝሰርሐ ስጡም መስርዕና ኣብ መጻኢ እውን ቀንዲ ምንጪ ዓወትናን ብልጽግናናን ከም ዝኾነ ኣብሪሁ። ኣብ መወዳእታ ድማ ነቲ ጽምብል ንምምዕራግ ኣበርክቶ ንዝገበሩ ምስጋና ኣቕሪቡ። ብ21 ግንቦት ካብ ዞባ ዓንሰባ ንዞባ ማእከል ዝተረከበት ጽዋእ ህያብ ናጽነት ካብ ዛግር ተበጊሳ ብዓድታት ዓዲ ረጊት፣ ዓዜን፣ ኳዜን፣ ዓደንጎዳን ዓዲ ሸኻን ሓሊፋ ብሓድሽ ጽርግያ ቤት ገርግሽ በለዛ ናብ እምባደርሆ ድሕሪ ምእታው ትማሊ 22 ግንቦት ብድሙቕ ህዝባዊ ጓይላ ተዓጂባ ኣብ ዓመጺ ኣብ ዝተገብረ ስነ ስርዓት ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ንኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ኣረኪብዋ። ብድሕሪ እዚ ጽዋእ ህያብ ናጽነት ብሰልፊ ሓይልታት ምክልኻል ኤርትራን ህዝብን ተሰንያ ብዓድታት ዓዲ ሃብተስሉስ፣ ሽም ድብሉቕ፣ ዓዲ ሽማግለ፣ ዓዲ ኣስፈዳ፣ ዓዲ መርዓዊ፣ ወክዱባ፣ ዑና ጉዶን ጻዕዳ ክርስትያንን ሓሊፋ ዓዲ ያዕቆብ ኣትያ። ኣብቲ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ዋና ኣካያዲ ስራሕ ኣቶ ዘርኢት ተወልደብርሃንን ካልኦት ሓለፍቲ ዞባን ነበርቲ ናይቲ ከባብን ኣብ ዝተረኽብሉ፣ ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ኣብ ዘስምዖ ቃል፣ መግዛእታዊ ሰራዊት ስርዓት ደርግ ኣብ 1975 1976 ኣብ ወክድባ ህይወት 105 ንጹሃት ዜጋታት፣ ኣብ ቁሸት ጸዳዱ ኣብ ዝተባህለ ቦታ ድማ ሓያሎ ዜጋታት ከም ዝረሸነ ብምጥቃስ፣ ትርጉምን ኣገዳስነትን ዑደት ጽዋእ ህያብ ናጽነት ንኹሉ ስለ ናጽነት ዝተኸፍለ ዋጋ ዝውክል ምዃኑ ገሊጹ። እቲ ጽምብል ጉጅለ ባህሊ ሜካናይዝድ ክፍለ ሰራዊት 74 ብዘቕረበቶ ስነ-ጥበባዊ መሰናድኦታት ደሚቑ ነይሩ። ጽዋእ ህያብ ናጽነት ሎሚ 23 ግንቦት ናብ ንኡስ ዞባ ገላ ነፍሒ ክትርከብ እያ። ካብ ጽምብላት ናጽነት ከይወጻና፣ ኤርትራውያን ነበርቲ ኢትዮጵያ፣ ደቡብ ሱዳን፣ ስዑድያ፣ ኦስትርያን ጀርመንን ጽምብል ናጽነት ብድምቀት ኣብዒሎሞ። ንዝተወሃሃደ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኤርትራውያን ነበርቲ ኢትዮጵያ፣ ደቡብ ሱዳን፣ ስዑድያ፣ ኦስትርያን ጀርመንን ቅያ ስጡም መስርዕ ብዝብል ቴማ ጽምብል መበል 32 ዓመት ናጽነት ብድምቀት ኣብዒሎም። ብመሰረት ዝበጽሓና ጸብጻባት፣ ኤርትራውያን ነበርቲ ኣዲስ ኣበባ ኢትዮጵያ ብ21 ጉንበት ኣብ ኣዳራሽ ሚሌኒየም ኣብ ዝገበርዎ ውዕዉዕ ጽምብል፣ ፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ኣብ ዘስምዖ ቃል፣ ኤርትራዊ ዜጋ ኣብ ዝሃለወ ይሃሉ ኣብ ሓደ መስርዕ ሰሚሩ፣ ልኡላውነትን ክብርን ሃገሩ ኣውሒሱ፣ ንልምዓትን ህንጸትን ብሓደ ወፊሩ፣ ራእይ ሰማእታት ንምትግባር ንዘርእዮ ዘሎ ቅያ ሞጒሱ። ንመንግስቲ ኢትዮጵያ ወኪሉ ቃል ዘስምዐ ኣብ ሚኒስትሪ ጉዳያት ወጻኢ ዳይሬክተር ጀነራል ጉዳያት ኣፍሪቃ ኣምባሳደር ፍስሃ ሻውል ብወገኑ፣ ድልውነት ህዝብን መንግስትን ኢትዮጵያ ንምሉእ ሰላም፣ ሓባራዊ ልምዓትን ምምልላእን ብምርግጋጽ፣ ንብሩህ ሓባራዊ መጻኢ ብሓባር ክንሰርሕ ድልዋት ኢና ክብል ገሊጹ። ንኣቦ መንበር ኮሚሽን ሕብረት ኣፍሪቃ ዝወከለ ምኽትል ሓለቓ ስታፍ ናይቲ ኮሚሽን ሚስተር ኣሌክስ ሬይትበይ ብወገኑ፣ ንሓያልን ንጡፍን ኣበርክቶ ልኡኽ ኤርትራ ብምምጓስ፣ ዘላቒ ሰላም ኣብ ዞባ ቀርኒ ኣፍሪቃ ንምውሓስ፣ ኤርትራ ንእትጻወቶ ዘላ ኣገዳሲ ተራ ምስጋና ኣቕሪቡ። እቲ ጽምብል ካብ ኣስመራ ዝኸደት ጉጅለ ባህሊ ስብሪት ብዘቕረበቶ መሰናድኦ ደሚቑ ነይሩ። ብኻልእ ወገን፣ ኤርትራውያን ነበርቲ ጁባን ከባቢኣን ደቡብ ሱዳን ኣብ ዘካየድዎ ተመሳሳሊ ጽምብል፣ ኣምባሳደር ኤርትራ ኣቶ ዮሃንስ ተኽለሚካኤል ኣብ ዘስምዖ ቃል፣ ህዝብን መንግስትን ኤርትራ ኣብ ዝሓለፈ 80 ዓመታት ብዙሕ ዝመልክዓቱ ተጻብኦታት ሰጊሮም፣ ናብ ርሁው መዋእል ኣብ ዝምርሹሉ መድረኽ ተሰጋጊሮም ከም ዘለዉ ብምጥቃስ፣ ኣብ ዝሓለፈ መድረኻት ቅያ ዝሰርሐ ስጡም መስርዕ፣ ሕጂ እውን ቅያ ከም ዝሰርሕ ዘጠራጥር የለን ክብል ገሊጹ። እዚ ከምዚ ኢሉ እንከሎ፣ ኣብ ስዑድያ ማሕበረኮም ጅዳን ከባቢኣን ብ18 ጉንበት ብልዑል ህዝባዊ ተሳትፎ በዓል ናጽነት ጸንቢሎም። ሓላፊ ህዝባውን ኮማውን ጉዳያት ኣቶ መሓመድ ዓሊ መሓመድ ስዒድ ኣብ ዝሃቦ ቃል፣ ራኢና ንምስማር ዘቤታዊ ሰላምን ጸጥታን ወሳኒ ብምዃኑ፣ ዜጋታት ብልዑል ንቕሓት ክሰርሕሉ ኣዘኻኺሩ። እቲ ጽምብል፣ ተምሃሮ ኣህጉራዊ ቤት ትምህርቲ ኤርትራ ብዘቕርብዎ ባህላዊ መሰናድኦታት ዝማዕረገ ነይሩ። ብዘይካዚ፣ ኤርትራውያን ነበርቲ ቬና፣ ኦስትርያን ፍራንክፈርት ጀርመንን ወጻእተኛታት መሓዙት ኤርትራ ዝተሳተፍዎ ድሙቕ ጽምብል ከም ዘካየዱ ከካብ ቦትኡ ዝበጽሓና ሓበሬታ ኣፍሊጡ። ኤርትራ ካብ 17 ክሳብ 19 ግንቦት 2023 ኣብ ትሕቲ ምህናጽ ዘላቒ ስርዓተ ምግቢ ንምምጋብ ወለዶታት ኣፍሪቃ ዝብል ቴማ ኣብ ካምፓላ ኡጋንዳ ዝተኻየደ ላዕለዋይ ኣኼባ ማሕበር ሕርሻዊ ምርምር ምብራቕን ማእከላይን ኣፍሪቃ ተሳቲፋ። ኣብቲ ኣጋጣሚ ካልኣይ ኣኼባ ባይቶ ሚኒስተራት፣ ራብዓይ ሓፈሻዊ ጉባኤ ናይቲ ማሕበር፣ ከምኡውን ንቐጻልነትን ምስግጋርን ሕርሻዊ ምርምር ኣባል ሃገራት ዘገድስ ስነ-ፍልጠታዊ ዋዕላ ከም እተኻየደ ተፈሊጡ። ኣብቲ ብሚኒስትሪ ሕርሻ፣ ጥሪትን ሃብቲ ዓሳን ኡጋንዳ ዝተሰናደአ ኣኼባ፣ ንሃገራት፣ ትካላት ሕርሻዊ ምርምር፣ ማሕበራት ሓረስቶት፣ ኮሌጃት ሕርሻ፣ ማሕበራት ደቂ ኣንስትዮን መንእሰያትን ዝወከሉ ኣስታት 300 ሞያውያን፣ ከምኡውን ብኣማኻሪ ሚኒስተር ሕርሻ ኣቶ ኣማኑኤል ለጋሲ እተመርሐ ልኡኽ ኤርትራ ተሳቲፎም። እዚ ከምዚ ኢሉ እንከሎ፣ ኣብቲ ኣኼባ ኤርትራ ንዝመጽእ ክልተ ዓመታት ንሓፈሻዊ ባይቶ ማሕበር ሕርሻዊ ምርምር ማእከላይን ምብራቕን ኣፍሪቃ ብመገዲ ኣማኻሪ ሚኒስተር ሕርሻ ኣቶ ኣማኑኤል ነጋሲ ፕሬዚደንት ኮይና ክትመርሖ ተመሪጻ። ማሕበር ሕርሻዊ ምርምር ምብራቕን ማእከላይን ኣፍሪቃ ኤርትራ እትርከበን 15 ኣባል ሃገራት ዝሓቁፍ ዞባዊ ውድብ እዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣብ መንጎ ኢራንን ኤውሮጳዊ ሕብረትን ዝጸንሐ ዲፕሎማስያዊ ምትፍናን መሊሱ ክኸርር ከም ዝኽእል ተገሊጹ። እዚ ዝተሓበረ፣ እቲ ሕብረት ትማሊ 22 ግንቦት ኣብ ልዕሊ ዝተወሰኑ ሰብ መዝን ትካላትን ኢራን ሓድሽ እገዳ ድሕሪ ምውሳኑ እዩ። እቲ ሕሳባት ዘደስክልን መገሻ ዝዓግትን እገዳ፣ ሰብኣዊ መሰላት ኣመዛሚዝካ ከም ዝጸደቐ እዩ ዝቃላሕ ዘሎ። ነቲ ስጉምቲ ዝኾነነ መንግስቲ ኢራን፣ ሃገሩ ተመጣጣኒ መልሰ ግብሪ ከም እትህበሉ ኣፍሊጡ ኣሎ። ኤውሮጳዊ ሕብረት ብጠቕላላ ኣብ ልዕሊ 216 ውልቀ ሰባትን 37 ትካላትን ኢራን እገዳ ኣጽዲቓ ከም ዘላ ዝጠቐሱ ጸብጻባት፣ ኢራን ነቲ ስጉምትታት መልሰ ግብሪ ክትህበሉ ምጽንሓ የረድኡ። ዩክሬን ኣባል ኪዳን ሰሜን ኣትላንቲክ ኔቶ ክትከውን ዝካየድ ዘሎ ጻዕሪ ኣብ ቀረባ እዋን ዝሰምር ከም ዘይኮነ መራሒ መንግስቲ ጀርመን ኦላፍ ሾልዝ ሓቢሩ። ዩክሬን ኣብዚ እዋን እዚ ንኣባልነት ዘውሕስ ቅጥዕታት ከተማልእ ከም ዘይትኽእል፣ በዚ ድማ እቲ መደብ ብቐሊሉ ከም ዘይትግበር ቻንስለር ሾልዝ ኣረዲኡ። ጸሓፊ እቲ ኪዳን ጀንስ ስቶልተንበርግ፣ ዩክሬን ናብ ኔቶ ንምጽንባር ኣብ ስምምዕ ከም እተበጽሐን ኣብ ቀረባ መጻኢ ከም ዝትግበርን እዩ ዝሕብር ጸኒሑ። ኔቶ ንዩክሬን ንምጽንባር ዘካይዶ ጻዕሪ፣ ኣካል ናይቲ ንሩስያ ኣብ ወታደራውን ቁጠባውን ክርደና ንምእታው ከካይዶ ዝጸንሐ ምንቅስቓሳት ምዃኑ ይጠቅስ። እቲ ኪዳን ምስ ሩስያ ኣብ ቀጥታዊ ወታደራዊ ረጽሚ ከይኣቱ ተንተንቲ ስግኣቶም ክገልጹ ጸኒሖም ኣለዉ። ቤት ፍርዲ ኤውሮጳዊ ሕብረት ብምጥሓስ ሕግታትን ምስግጋር ተኣፈፍቲ ሓበሬታን ኣብ ልዕሊ ኩባንያ ቴክኖሎጂ ሜታ 1.3 ቢልዮን ዶላር መቕጻዕቲ በይኑ። ኤውሮጳዊ ሕብረት ነቲ ንመርበባት ፌስቡክ፣ ኢንስታግራምን ካልኦትን ዘመሓድር ግዙፍ ኩባንያ ኣብዚ ዓመት እዚ ጥራይ ንሳልሳይ ግዜ እዩ ብተመሳሳሊ ምኽንያት ዝቐጽዖ ዘሎ። ይኹን እምበር፣ እቲ ኣሜሪካዊ ትካል ነቲ ቀሪቡሉ ዘሎ ክሲ ኣሉታዊ ምላሽ ሂቡሉ ኣሎ። ኣብዚ እዋን እዚ፣ መርበባት ሓበሬታ ኪኖቲ ዝህብዎ ረብሓታት ጠንቂ ጸጥታዊ ስግኣት ክኾኑ ይረኣዩ ምህላዎም ጸብጻባት ይጠቕሱ። ኣብ ናይጄርያ ኣቐዲሙ ኣብ ኣህጉር ኣፍሪቃ ካብ ዝተሰርሐ ዝዓበየ ምዃኑ ዝተገልጸ መጻረዪ ነዳዲ ተሃኒጹ። እዚ ኣብ ኣፍሪቃ ዝሃብተመ ናይጀርያዊ ኣሊኮ ዳንጎተ ዝተባህለ ግዙፍ ትካል፣ መዓልታዊ ልዕሊ 650,000 በርሚል ነዳዲ ከጻሪ ከም ዝኽእል ተሓቢሩ። በዚ ድማ እዚ ናይ ልዕሊ 15 ቢልዮን ዶላር ፕሮጀክት ኣብ ናይጀርያ ንዘሎ ሕጽረት ነዳዲ ከቃልል ከም ዝኽእል ብኣግኡ ይጥቀስ። እቲ ፕሮጀክት ኣብ ቀረባ ኣዋርሕ ኣገልግሎት ከም ዝጅምር ፕሬዚደንት ናይጀርያ ሙሓማዱ ቡሃሪ ገሊጹ ኣሎ። ብዕቑር ጸጋታት ነዳዲ ሃብታም ኣፍሪቃዊት ሃገር ናይጀርያ ብሰንኪ ምጥፍፋእ፣ ጸጥታዊ ዘይምርግጋእን ካልእን ተጠቃሚት ጸጋታታ ክትከውን ከም ዘይከኣለት ናይ ቀረባ ተዓዘብቲ ይጠቕሱ። ኣስታት 90 ሚእታዊት ካብ ህዝቢ ናይጀርያ ኣብ እታው ነዳዲ ከም ዝምርኮስ እዮም ጸብጻባት ዝሕብሩ። ኣሜሪካ ንክልተኣዊ ዝምድናታት ምስ ቻይና ናብ ቅኑዕ መስመር ንምምላሱ ክትሰርሕ፣ ብዛዕባ ሃገሩ ድማ ግቡእ መረዳእታ ክህልዋ መንግስቲ ቻይና ጸዊዑ። ኣፈኛ ሚኒስትሪ ጉዳያት ወጻኢ ቻይና ትማሊ 22 መጋቢት፣ ይቕሬታ፣ ትማሊ 22 ግንቦት ኣብ ዝሃቦ መግለጺ፣ ዝምድናታት ንምምሕያሽ ኣሜሪካ ነቲ ፍርቂ ጉዕዞ ክትጓዓዞ ኣለዋ ክብል ኣዘኻኺሩ። እቲ ኣፈኛ ነዚ ዝሓበረ፣ ኣብ ዝምድናታት ኣሜሪካን ቻይናን ኣብ ቀረባ መጻኢ ለውጥታት ክህሉ ከም ዝኽእል ፕሬዚደንት ኣሜሪካ ጆ ባይደን ድሕሪ ዝሃቦ መግለጺ እዩ። ፕሬዚደንት ባይደን፣ መራሕቲ ኣባል ሃገራት ጉጅለ ሸውዓተ ካብ 19 ክሳብ 21 ግንቦት ኣብ ከተማ ሂሮሺማ ጃፓን ንዘካየድዎ ኣኼባን ዘሕለፍዎ ውሳነን ኣመልኪቱ ኣብ ዝሃቦ መግለጺ እዩ ነዚ ሓቢሩ። ምስ ቻይና ዘለዋ ጽምዶ ክንበትኽ ዘይኮነ፣ ዝምድናታትና ብዓይነት ከነራብሕን ውሕስነት ክንህቦን ኢና ተሰማሚዕና ዝበለ ፕሬዚደንት ባይደን፣ ኣባል ሃገራት ጉጅለ ሸውዓተ ኣብ ሰንሰለት ቀረብ ቻይና ዘሎ ልዑል ምርኮሳ ንምጉዳል፣ ከምኡ እውን ቻይና ክትፈጥሮ እትኽእል ቁጠባዊ ተጽዕኖ ንምእላይ ከም እተሰማምዓ ኣረዲኡ። በዚ መሰረት ኣሜሪካ ኣብ ዝምድናታታ ምስ ቻይና ክትክተሎ ዝጸንሐት ፖሊሲ ክትቅይር ከም እትኽእል ፕሬዚደንት ባይደን ኣሚቱ ኣሎ። ኣሜሪካ ንዝምድናታት ዝዘርግ ፖሊሲታት ከተወግድ ክጽውዕ ዝጸንሐ መንግስቲ ቻይና፣ ንዝኾነ ኣብ ልዕሊ ሃገሩ ብኣሜሪካ ዝውሰድ ስጉምቲ ተመጣጣኒ መልሰ ግብሪ ክህበሉ ምጽንሑ ይፍለጥ። ኣሜሪካ ኣብ ሰላማዊ ውቅያኖስ እትርከብ ደሴታዊት ሃገር ፓፑዋ ኒው ጊኒን ትማሊ 22 ግንቦት ሓድሽ ጸጥታውን ወተሃደራውን ስምምዕ ከቲመን። ቀዳማይ ሚኒስተር ፓፑዋ ኒው ጊኒ ጄምስ ማራፐን ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከንን እዮም ነቲ ስምምዕ ከቲሞምሉ። እቲ ስምምዕ ሰራዊት ኣሜሪካ ንመዓርፎ ነፈርትን ወደባትን ፓፑዋ ኒው ጊኒ ክጥቀምሉ፣ ከምኡ እውን ኣብ ክሊ ባሕርን ኣየርን እታ ሃገር ክንቀሳቐስ ፍቓድ ዝህብ ብምዃኑ፣ ኣሜሪካ ኣብ ዞባ ኢንዶ ፓሲፊክ ህልውናኣ ከተዕቢ ከም ዝሕግዛ እዮም ምስቲ ዞባ ቅርበት ዘለዎም ዝሕብሩ። ከም ኣካል ናይዚ ውዕል፣ ንሕዙእ ቁጠባዊ ዞና ፓፑዋ ኒው ጊኒ ካብ ዘይሕጋዊ ምግፋፍ ዓሳን ምንቅስቓስ ዘይሕጋውያን ገበነኛታትን ንምክልኻል፣ ኣሃዱታት ሓለዋ ክሊ ባሕሪ ኣሜሪካ ከም ዝዋፈር ድማ ተገሊጹ። ተምሃሮ ላዕለዋይ ደረጃ ፓፑዋ ኒው ጊኒ ነቲ ስምምዕ ዝቃወም ሰፊሕ ሰላማዊ ሰልፊ ከም ዘካየዱ ድማ ተሓቢሩ። ፓፑዋ ኒው ጊኒ ኣብ 2022 ምስ ቻይና ተመሳሳሊ ጸጥታውን ወተሃደራውን ስምምዕ ምኽታማ ዝጠቐሱ ጸብጻባት፣ እዚ ምስ ኣሜሪካ ዝኸተመቶ ስምምዕ ነታ ሃገር ኣብ መንቀራቕሮ ጂኦፖለቲካዊ ምትፍናን ሓያላን ሃገራት ኣእትይዋ ከም ዘሎ የረድኡ። እዚ ከምዚ ኢሉ እንከሎ፣ ኣብ ፓፑዋ ኒው ጊኒ ኣብ ዝእንገድ ዘሎን 14 መራሕቲ ደሴታውያን ሃገራት ኢንዶ ፓሲፊክ ዝሳተፍዎ ዘለውን ዋዕላ መራሕቲ ሃገራት ኢንዶ ፓሲፊክ ዝተሳተፈ ቀዳማይ ሚኒስተር ህንዲ ናሬንድራ ሞዲ፣ ሃገሩ ክፉት፣ ነጻን ጸንባርን ዞባ ኢንዶ ፓሲፊክ ክህሉ ከም እትድግፍ ብምጥቃስ፣ እምንቲ መሻርኽቲ ኣብ ገስጋስ ምዕባለ ናይዘን ንኣሽቱ ደሴታውያን ሃገራት ከም እትኸውን ተመባጺዑ። ብኣሜሪካ ዝተመርሓ ሃገራት ምዕራብ ንገስጋስ ምዕባለ ቻይና ንምቑጻይ ኣብ ዞባ ኢንዶ ፓሲፊክ ዝገብርኦ ምትእትታው ኣሐይለንኦ ከም ዘለዋ ምስቲ ዞባ ቅርበት ዘለዎም ይሕብሩ። ኣብ ዝሓለፈ 51 ዓመታት ምስ ባህርያዊ ሓደጋታት ብዝተኣሳሰር ብውሕዱ 2 ሚልዮን ሰባት ከም ዝሞቱ ኣህጉራዊ ውድብ ሜትሮሎጂ ኣብ ዘውጽኦ ጸብጻብ ኣነጺሩ። ካብ 1970 ክሳብ 2021 ንኣስታት 12,000 ዝተፈላለየ ዓቐን ዘለዎም ባህርያዊ ሓደጋታት ከም ዘጋጠመ ዝጠቐሰ እቲ ኣህጉራዊ ውድብ፣ 90 ሚእታዊት በቲ ባህርያዊ ሓደጋታት ካብ ዝሰዓበ ሰብኣዊ ክሳራታት ኣብ ምምዕባል ኣብ ዝርከባ ሃገራት ምዃኑ ገሊጹ። ኣብ 2020 2021 ጥራይ ብጠቕላላ ብዓለም ደረጃ ልዕሊ 22,000 ምስ ባህርያዊ ሓደጋታት ብዝተኣሳሰር ህይወቶም ከም ዝሰኣኑ እዩ ኣብቲ ጸብጻብ ተነጺሩ ዘሎ። ብዘይካዚ ኣብ 1970 ኣብ መዓልቲ ኣስታት 50 ሚልዮን ዝነበረ ባህርያዊ ሓደጋታት ዘውርዶ ንዋታውን ቁጠባውን ክሳራታት ኣብ 2019 ናብ ልዕሊ 380 ሚልዮን ዶላር ክብ ምባሉ ኣህጉራዊ ውድብ ሜትሮሎጂ ኣብ ጸብጻቡ ኣስፊሩ ኣሎ። ብጠቕላላ ድማ ካብ 1970 ክሳብ 2021 ባህርያዊ ሓደጋታት ብዝጠንቁ ልዕሊ 4.3 ትሪልዮን ዶላር ቁጠባዊ ክሳራ ወሪዱ። ምውሳኽ ዓለማዊ ሙቐት ዝጠንቁ ክሊማዊ ነውጺ ዘስዕቦ ባህርያዊ ሓደጋታት ብዓቐንን ብዝሕን ወሲኹ ከም ዘሎ እዩ ዝግለጽ። ዜና ቅድሚ ምዝዛምና ቀንዲ ነጥብታቱ ክንደግመልኩም። መራሕቲ ህንዲ፣ ግሪክ፣ ሩስያን ብሪጣንያን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ጽምብል ናጽነት ብደረጃ ዞባ ደቡብ ኣብ መንደፈራ ብኽብ ዝበለ መዓርግ ተባዒሉ። ጽዋእ ህያብ ናጽነት ካብ ንኡስ ዞባ ሰረጀቓ ናብ ንኡስ ዞባ በሪኽ ተሰጋጊራ። ኣብ መንጎ ኢራንን ኤውሮጳዊ ሕብረትን ዝጸንሐ ምትፍናን መሊሱ ክኸርር ከም ዝኽእል ተገሊጹ። ዩክሬን ኣባል ኔቶ ክትከውን ዝካየድ ዘሎ ጻዕሪ ኣብ ቀረባ እዋን ዝሰምር ከም ዘይኮነ መራሒ መንግስቲ ጀርመን ሓቢሩ። ኤውሮጳዊ ሕብረት ኣብ ልዕሊ ኩባንያ ቴክኖሎጂ ሜታ 1.3 ቢልዮን ዶላር መቕጻዕቲ በይኑ። ዜና ቪዛዘም ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገና ብሩኽ መዓልቲ።